داغماي سلامتنا تقبلوا كبرات سمعتنا كابز قتلو بعوت أرجع زدالو أفريقيا أبصم زيك قربلكم سنة مكتل نجستي إلسابيت كالايتن أهجر أفريقان بسلاسن حدن تقري شعنت شعتي 250 كلتن لعلتي إلسابيت مسبع البيتا لأول فيليبيز نزرات نبها جري كينيا مبرق أفريقيا أمريحا أبر دارب استبهله هاجراو بارك أب مأكل بسفر زفلت زتفلاليو إنساتنا قرابن زركبو بوتا أب لعل القرب أب سرح هوتيل أعرفا أبتوان كينيا قزقات بريطانيا زنبرت كوينا تأب لعل القرب عنج ايتي السرح هوتيل بزي زخونة أقم إنساتات زقدام نقط الزبزخ الهوتيل كوينو لعلتي السابت حيزاتا بزنبرت صعدان تسألي من التلع الكاميرا تنكسق السئلي إنساتات حرش مفلس حرام زنهباين كتسأل كيلا أبو العلتي إلسابيت نقوش جورج شادشاي بوغنو أشحات كيلومترات رحقو أب بريطانيا أب كوابي كتما لندن قزئو أب هادن بمحلاف كزناقعك أنيو بحموش اللكاتي تمشد دحر درار نب عراتم رحو انتخونا نسو نتصبحيتا زنبرت معالتي كرئاي بقعن بدقوسون كله كابز عالم بموت حليفو بتاعكي شغارازت كخ زنبرة نقوش جورج شادشاي بتدقاقامي حمم كوان تنبرة نموت سهابوغن أي نبرن بزم خنيات لعلت خوينا نبناي قرب هوتيل ديبا زحدرت إلسابيت نتصبحيتو نقست خوينا خمز وردت نايت أوان ناي عين مسخاكر يحبرو اتا نقست صحفتو ناي ولك صحف دياريون نزل تاريخيو زسنتو نقست إلسابيت كاليتي دحر مطابقة نبهاقرا بريطانيا بمبلاسوكا بوغ عينك سنة تتقبلت بكون النتاوجن أب كينيان كلا أما بالعسران حموشن عمتا نجستي نكسنت حبرت عباي بريطانيان سمين أيرلندن كمون هجرات حبارا وهابتي مالت كومنويلز كوينا نجستي إلسابيت كاليتي نسبع عمت أب نكسنت بمصنح أب تاريخ هجرا تزنو حجزي أب سلطان صنحت نجست بمخن أب مبل 96 عمتا بشمون تمسكر مويتا قدمت مالسوني 10 شعات تمسكرم دما حمد آدم لبيسا نقستي إلسابيت كاب عالم بموت تفليا زبل زينا مستزرقحة كاب حيالو مرحتها قرات عالمن نقس النتاتن نيحزن ملغتي وحيزيو كاب أفريقاون إيرترات تركبن حيالو هقرات نيحزن ملغت قلت أنكلوا كينيا رواندان ملاون دوما كاب حليفن نيحزن معالتات أويجن أبسن سرعات كابرون بريزدنتات سهل ورك أزودي نإتوبيا سيريل رامافوسا دو أفريقيا نانا أكفو أدو غانا سلو ساميا تنزانيا ماكي سال سنغال بول كاغام رواندا علي بينغو غابون جنرال عبد الفتاح البرهان وتهدراو مرح السودان قالوت لعلوت دبلوماسياتن تساتيفهم موت نقستي إلسابيت أب هزبي أهجر أفريقيا زتفرارق سمئتاتين صباريقو قال كم نقست كخبروان زجبرتو ناي قبرسن ناي سراح كندون بموتاك حزنون كلو قال دما تا نقستي ولا قاسماوي يخون مراحيت نقسنت عباي بريطانيا خوينا خطبك مجزات بريطانيا بزوردو قدقات تحتاتيت مخانان يغرى كيبلت ممواتان كريتا يسمعو نقستي إلسابيت ناي نقسنت قزات دحر مجباتا دحر قال عمتات حيالو قزاتات بريطانيا زنبرا هاقرات نتأخوت أجميرانين حيالو خبزياتن قنا ناتسنتن بقليل يكونن رقيبانو حيال مسواتي حتيتوانيو أبشعن تشعات تيميتون سوسان سلستن كان مجزاتي ناتسنتها ستقو ناتسفت كينيانا أبنت لناتسنت زتصوع موموز توهالة من قصقاس جميرو نيرو نازم من قصقاس نمدمساس بريطانيا متأنوز حلف حيليات التقيمان طرطرات أقافعان أنصارت من قصقاس بستقبر سفي حقوسكواس 12 كينيوان كقتلون كلو أسات حاموش شح إيدوم زهابون استمارقون دما بقبيت تأثيرهم كمز الساقايو تجيرهم يوم نقستي إلسابيت كاليتي أبتوانتي نقستي كينيوان ينيرا انتخونا نسا من قست بريطانيا زوصدو حيال قونت أبتشع اوان أفلوت إيهابوتون دحيرا دما يقريتا أي حاتة تتلون بز مغنيات حيالو كينيوان أبلعلتا نقستي زلو مرأيا حقو سايكونن نقستي إلسابيت ناتسنتن أويجن ريبابليك سخنا حدست هاقرات أب تحت هاقرات حبراو هابتي كومنويلز كقصلا مقبرا دما بقال وقنات أدنا قتركبع بقولد كوست مالت بقما قمور كتفلت زنبرت هاقرا غانا ناتسنتا دحر مقون تصفا أبشعن تشعات تميثن سوسان حدن اتا نقستي نابت هاقر مبتصحفت إما مس بريزدنت كوامن كراما بمزراب
ጋና ኣባል ሃገራት ሓበራዊ ሓብቲ ከም እትኸውን ጌራ ንመጀመርታ ግዜ ምስኡ ብምስዕሳዕ ድማ ናይ መጀመርታ ግዜ ምስ ጸሊም ሳዕስዐት ንግስቲ ኮይና ኣብ ጋና ዘሎ ሓደ ካብ ዝዓበዩ ሓይሊ ኤሌክትሪክ ዘመንጩ ሓጽቢ ክህነጽ ምሕጋዛ ድማ ገለ ጋናውያን የመጉስዋ ንግስቲ ኤልሳቤጥ ግን ንሳ ብሂወት ኣብ ዝነበረትሉ ብሃገራ ዝተፈጸመ በደላት ጥራይ ኣይኮነትን ትኽሰስ ኣብ ሓጎታታት ዝፈጸምዎ በደላት እውን ወግዓዊ ቅሬታ ከይሓተተትሉ ምኻዳ ብዙሓት ይዛረቡ ኣብ ሓደ እዋን ኣብ ልዕሊ ባንዴራ ግዝኣት ዓባይ ብሪጣንያ ፀሓየ ተዓርብንያ ዝበሃለሉ ግዜ ነይሩ እታ ሃገር ድማ ኣብ ዓለምና ዝሓየለት ግዝኣት ነይራ ኣብ ልዕሊ ባንዴራኣ ፀሓየ ዓርብንዩ ዝተባህለሉ ምኽንያት ኣብ ዝተፈላለየ እዋናት ካብ ሰሜን ኣሜሪካ ክሳብ ኣውስትራልያን ኒውዚላንድን ካብ ናይጀርያ ክሳብ ሶማልያ ካብ ግብፂ ክሳብ ደቡብ ኣፍሪቃ ካብ የመን ደቡብ ኤስያ ጠቕሊላ ክሳብ ሆንግ ኮንግ ገዚኣ ነይራ እዚ ግዝኣት ድማ 25 ሚእታዊት ናይ ዓለም ይሽፍን ነይሩ በዚ ምኽንያት ነታ ባንዴራ ፀሓይ ኣብ ሓደ ጫፍ እንተዓሪብዋ ኣብቲ ካልእ ጫፍ ይበርቃ ነይሩ ኣብቲ ቀደም ግዜ ዝሓየሉ ዝገዝእ ነይሩ ዝሓየለ ገጠራትን ዓድታትን ወሪሩ ብምሓዝ ይገዝእ ሰራዊት ብምቋም ነቶም ዝገዝኦም ሰባት ካልኦት ከይወርዎምን ከይዘምትዎምን ውሕስነት የረጋግጸሎምን ይከላኸለሎምን ኣምሳይኡ ድማ ውሕስነት ዝረኸቡ ኣህዛብ ንገዛኢ ቀረጽ ይኸፍሉ ማዕረማዕሪኡ ብጸጋ ዘይተዓደሉ ኣህዛብ ወይ ሓይልታት ዋሕዲ መግቢ ይኹን ካልእ ምስ ዘጋጥሞም ንኻልኦት ኣህዛብ ብምውራር ንብረቶም ምዝማት ወይ ቀረጽ ከም ዝኸፍሉ ብምግባር ይናበሩ ንግስነታት ይኹና ግዝኣታት ወይ ሸፋቱ ኣብ ሓድሕድ ይዋረሩ ክገዛዝኡ ወይ እውን ይተዓማመፁ ብምንባሮም ህዝቢ ምስቲ ውሕስነተይ ረጋግጸለይ ዝብሎ ሓይሊ ኪዳን ከኣቱ ናይ ግድን ይኸውን ነይሩ ኣብ ልዕሊ እዚ በቲ ሓደ ስስዕ ተሓዊስዎ በቲ ካልእ ድማ ውሕስነት ንምርጋጽ ገዛእቲ ዝገዝእዎ ግዝኣታት ኣብ ምስፍሕፋሕ ብዝገብርዎ ዝነበሩ ቅልስ ሓያሎ ንግስነታት ተፈጢረን ማዕረማዕርዩ ድማ ዓንየንን ንግስነታት ኣብ ምቋም ሃገራት ምምስራት ሰራዊት ምንዳፍ ሕግን ስርዓትን ምስፍሕፋሕ ሃይማኖትን ባህልን ተጻዊተንን ገለ ንግስነታት ንህዝበን ሃብትን ብልጽግናን ከኻዕብታሉ ከለዋ ብኣንጻሩ ኣብ ልዕሊ ዝወርዎ ኣህዛብ ይኹን ግዝኣታት ዕንወት ኣውሪዶም ንብረት ዘሜቶም ዓድታት ኣቃጺሎም ኣህዛብ ኣጽኒቶም እዮም ብሪጣንያ ኣብ ንኣሽቱ ግዝኣታት ተመቓቒላያ ብንኣሽቱ ንግስነታት ተመሓደር ነይራ ኣብ ቆራር ቦታ ብዝቕመጡ ብዝነበሩ ጨካናትን ሓያላትን ከም ዝነበሩ ዝንገረሎም ብስካንዲኔቫውያን ብፍላይ ድማ ብዳኒሽ ብተደጋጋሚ ትውረርን ትዝመትን ነይራ ነዚ ንምክልኻልን ግዝኣቱ ንምስፍሕፋሕን ኣብ 827 ይግበር ናይ ዋሴክስ ኣብ ከባቢኡ ዝነበራ ንኣሽቱ ግዝኣታት ብምውራር ናይ መጀመርታ ናይ ኢንግላንድ ንጉስ ኮይኑ ቀጺሉ ድማ ንግስነቱ ንዓባይ ብሪጣንያን ኣየርላንድን ኣብ ትሕቲ ግዝኣቱ የእትይወን ይግበር ጀምሮ ንግስነት ድማ ካብ ስድራ ቤት ንስድራ ቤት እናተሰጋገረ ንልዕሊ 1,000 ዓመት ኣብ ብሪጣንያ ይገዝእ ኣሎ ኣብቲ መጀመርታ ንጉስ ወይ ንግስቲ ዓባይ ብሪጣንያ ወይ ድማ ስድራ ቤት ንግስነት ሙሉእ ስልጣን ነይርዎም ገባርን ሓዳግን ከምኡውን ሓጋግን ፈራድን ነይሩ ድሒሩ ግን ኣባላት ባይቶውን ድምፆም ዝስምዓሉ ግዜ ጀሚሩ እንተኾነ ካብ 1625 ክሳብ 1649 ዝገዝአ ንጉስ ቻርለስ ቀዳማይ ባይቶ ብምፍራስ ሙሉእ ሓይሊ ክህልዎ ብምሕላኑ ብባይቶ ተታሒዙ ብሞት ተቐፂዑ ድሕሪዚ ንግስነት ብሪጣንያ ስማዊ ክኸውን ባይቶ ድማ ዝለዓለ ናይ ምሕጋግ ስልጣን ክህልዎ ኣብ ስምምዕ ተበፂሑ ድሕሪዚ ኣብ ስልጣን ዝመፁ ነጋውስ ይኹኑ ነገስታት ስማውያን ደኣምበር ዝኾነ ስልጣን ኣይጸንሖምን እንተኾነ ክዛረቡን ክኽንኑን ዝኽእሉ ብምዃኖም በደል ተፈጺሙ ስቕ እንተደኣኢሎም ክውቀሱ ጸኒሖም ግዝኣት ብሪጣንያ ናብ ኣሜሪካ ኣውስትራልያ ኒውዚላንድ ኣፍሪቃ ሃገራት ዓረብ ደቡብ ኤስያን ንኣሽቱ ደሴታትን ኣብ ዝርከብዎን ሓያሎ ከባቢታት ከይዱ ክገዝእ እንከሎ ብሰላማዊ መንገዲ ኮነን ዝተግብሮ ነይሩ ኣብ ልዕሊ ደቀባት ጽንተት ኣውሪዱን ሃብቲ ዘሚቱን እዩ መግዛእትን ወራርን ብሪጣንያ ኣብ ኣፍሪቃ ንዘመናት ዝቐጸለ እዩ ነይሩ ኣብ 1618 ንጉስ ጄምስ ቀዳማይ ጊኒን ዝተባህለ ኣብ ለንደን ዝመደበሩ ኩባንያ ካብ ኣፍሪቃ ዝግበር ንግዲ ክብሕቶ ትእዛዝ ኣመሓላሊፉ እዚ ኩባንያ ድማ ኣብ ንግዲ ወርቂ ጎማን ገላዩን ብፍሉይ ብምትኳር ክሰርሕ ጀሚሩ በዚ ንግዲ እዚ ንግስነት ብሪጣንያ ሃብቲ ከኻዕብት ጀሚሩ ቀጺሉ ንሰራልዮን ናይ መጀመርታ ግዝኣቱ ክገብራ እንከሎ
ኣብ ደቡብ ኣፍሪቃ ብምኻድ ድማ ኣብኡ ዝገዝኡ ንዝነበሩ ኔዘርላንዳውያንን ኣፍሪቃውያንን ሓዊሱ ብምግዛእ ንደቡብ ኣፍሪቃ ተቆጻጺሩ። ኣብ ናይ ሎሚ ሃገረ ጋና ምስ ዝርከብ ዝነበረ ንግስነት ኣሻንቲ ኩናት ኣካይዱ። መጀመርታ ሰራዊት ንግስነት ኣሻንቲ ኳስዒሩ እንተነበረ ድሒሩ ግን ዘመናዊ ጽዋራ ኸቲሉ ሰራዊት ኩማሱ ዝተባህለት ርእሰ ከተማ ንግስነት ብምሓዝ ንብረታ ዘሚቶሞን ኣቃጺሎማን። ድሒራ ድማ ናይ ሎሚ ጋና ብመግዛእቲ ተፈጢራ። ኣብ ደቡብ ኣፍሪቃ ብተመሳሳሊ ማዕድን ኣልማዝ ተረኺቡ። እንተኾነ ኣብቲ ከባቢ ብንኩሻካ ዘመሓደሩ ዙሉ ዝተባህሉ ኣህዛብ ብምንባሮም መጀመርታ ንዕኦም ከጥፍዎም ነይርዎም። ነዚ ንምግባር ኣብ ዝተኻየደ ኩናት ባህላዊ መሳርሒ ዝጥቀሙ ተዋጋእቲ ዙሉ ተዓዊቶም ነይሮም። ድሒሩ ግን ናይ ኣሻንቲ ዕጫ ኣጋጢሞም ንሶም እውን ተሳዒሮም። ብወገን ግብፂ ድማ ኣብ 1869 መትረብ ስዌዝ ካናል ድሕሪ ምኹዓቱን ቀይሕ ባሕርን ማእከላይ ባሕርን ምርኻቡ ኣፍሪቃ ተኻሊልካ ኣብ ሞንጎ ኤውሮጳን ኤስያን ብፍላይ ድማ ህንዲ ዝግበር ዝነበረ ናይ ንግዲ ጉዕዞ ከም ዝፈሓር ተገይሩ። ብሪጣንያ ነዚ ከም ጥቕማ ዝሕሉ ከም ኣገዳሲ ምዕባለ ስለ ዝረኣየቶ ኣብ 1882 ንግብፂ ተቆጻጺራታ። መግዛእታ ብምስፍሕፋሕ ንሱዳን ኬንያ እናበለት ንዳርጋ ኩለን ፈለግኒል ዘዳውባ ሃገራት ገዚኣ ንታሕተ ብምውራድ ክሳብ ደቡብ ኣፍሪቃ በፂሓ ዳርጋ ፍርቂ ኣፍሪቃ ድማ ኣብ ትሕቲ ቁፅፅራ የእትያቶ። ብሪጣንያ እዘን ሃገራት ኣብ ትገዝኣሉ ዝነበረት እዋን ሃብተንን ሙሉእ ዓቕሚ ሰበንን እውን ኣብ ትሕቲ ግዝኣታ ይኣቱ ብምንባሩ ሓንቲ ካብዛ ሓየላን ዝሃብተማን ሃገራት ገይርዋዩ። ካብ መሸጣ ኣፍሪቃውያን ገላዩ ጥራይ ኣብዚ ሎሚ ቢልዮናት ዝግመት ኣታዊ ረኺባያ። ድሒሩ ድማ ቀዳማይን ካልኣይን ኩናት ዓለም ኣርኪቡ። ኣብ ኤውሮጳ ምስ ጀርመን ኣብ ኩናት ተጸሚደን ዝነበራ ፈረንሳን ብሪጣንያን ኣብ ኣፍሪቃ እውን ኣብ ልዕሊ ግዝኣታት ሃገር መጥቃዕቲ ክካየድ ኣዊጀን። መጥቃዕተን ብምዕራብ ኣፍሪቃ ብምጅማር ማእከላይ ሪፐብሊክ ኣፍሪቃ ገዚኣ ዝነበረት ፈረንሳ ኣብ ልዕሊ ጀርመን ካሜሮን፣ ጋና ገዚኣ ዝነበረት ብሪጣንያ ድማ ኣብ ልዕሊ ጀርመን ቶጎ መጥቃዕቲ ጀሚረን። ብሪጣንያ ብተወሳኺ ብምብራቕ ኣብ ልዕሊ ጀርመን ምብራቕ ኣፍሪቃ፣ ብደቡብ ድማ ካብ ግዝኣታ ዝነበረት ደቡብ ኣፍሪቃ ናብ ልዕሊ ጀርመን ደቡብ ኣፍሪቃ ማለት ናሚብያ መጥቃዕቲ ካይዳ። ቀዳማይ ኩናት ዓለም ን4 ዓመት 3 ወርሕን 2 ሰሙንን ክካየድ እንከሎ ጀርመን ከምቲ ኣብ ኤውሮጳ ዝተሰዓረቶ ኣብ ኣፍሪቃ እውን ይዳሂባ። ወተሃደራት ሃገር ኣብ ሓያሎ ግንባራት ንነዊሕ እዋን እኳ እንተመከቱ ኣብ መወዳእትኡ ግን ተሳዒሮም ግዝኣት ጀርመን ዝነበራ ሃገራት ብሪጣንያን ፈረንሳን ተመቒሎመን። ቀዳማይ ኩናት ዓለም ናይ ኣህጉር ኣፍሪቃ ጉዳይ ኣይነበረን። እንተኾነ ግዝኣቲ ሃገራት ሒዘን ኣላመፅአን ከም ኣብ ኩሉ ዓውደ ኩናት ሰላማውያን ሰባት ቀንዲ ግዳያት ክኾኑ እንከለዉ 11 ሚልዮን ኣፍሪቃውያን ብቐጥታን ብተዘዋወርን ኣብ ኩናት ተሳቲፎም። ዝበዝሑ ካብዚኦም ተሰከምቲ ጽዋርን ቀለብን እዮም ነይሮም። ኣብ ዝበዝሕ ክፋል ኣፍሪቃ ትሕተ ቅርፂ መጓዓዝያ ብዘይምንባሩ ሎጂስቲክን መግብን ዝስከሙ ኣፍሪቃውያን ነይሮም። ሕፅረት ቀረብ ብምንባሩ ቀዳሞት ተጠቃዕቲ ንሳቶም ነይሮም። ካልኦት 10 ኣሽሓት ኣብ ጎኒ ወተሃደራት ገዛእቲ ብምስላፍ ተዋጊኦም። ብሪጣንያ ልዕሊ 10,000 ደቡብ ኣፍሪቃውያን ከተዕስክር እንከላ ኣብ ኣፍሪቃ ኤውሮጳን ኤስያን ኣብ ዝነበረ ግንባራት ተዋጊኦም። ኣብ ኣፍሪቃ ብዝተኻየደ ቀዳማይ ኩናት ዓለም ፈረንሳን ብሪጣንያን 42,000 ወተሃደራት ክኸስራ እንከለዋ 100,000 ኣፍሪቃውያን ተቐቲሎም። ኩናት ብዝኸተሉ ዓፀቦ ኣብ ምብራቕ ኣፍሪቃ ጥራይ 1 ሚልዮን ሰባት ህይወቶም ክስኑ እንከለዉ 45,000 ካብዚኦም ኬንያውያን ተሰከምቲ ቆዑት ነይሮም። ናይ ኬንያ ህልቂት ጥራይ 13% ካብ ደቂ ተባዕትዮ ሃገር ዝሽፍን ነይሩ። ኣብ 1939 ካልኣይ ኩናት ዓለም ጀሚሩ። ከምቲ ኣቐዲሙ ዝነበረ ሕጂ እውን ሃገራት ኣህጉር ኣፍሪቃ ኣብ ትሕቲ መግዛእቲ ነይረን። በዚ መሰረት ኩናት ኤውሮጳውያን ዳግማይ ናብ ኣፍሪቃ ተመሊሱ። ኣብዚ እዋን ግን ጀርመን ዘይኮነት ኢጣልያ ኣብ ኣፍሪቃ ኣብ ዝነበረ ኩናት ኣተኩሮ ነይራ። ኢጣልያ ማእከል ኣተኩሮ ዝኾነት ነቲ ሃገር ዝመርሕ ዝነበረ በኒቶ ሙሶሊኒ ሰራዊቱ ካብ ኤርትራ፣ ሊብያን ሶማልያን ተበጊሶም ንጉራብቲ ሃገራት ብምጥቃዕ መግዛእቲ ከስፋሕፍሕ ብምውጣኑ ነይሩ። ኣብ ልዕሊኡ ኢጣልያ ምስ ጀርመን ወጊና ናብ ኩናት ኤውሮጳ ስለ ዝኣተወት ብተዘዋዋሪ ኣብ ኣፍሪቃ ጎረባብታ ምስ ዝነበራ ፈረንሳን ብሪጣንያን ክትዋጋእ ናይ ግድን ነይሩ። በኒቶ ሙሶሊኒ ኣቐዲሙ መትረብ ስዌዝ ክፍሓር ሕልሚ እኳ እንተነበሮ ኣብ ልዕሊ ገዛኢ ግብፂ ዝነበረት ብሪጣንያ ግን መጥቃዕቲ ከካይድ ኣይወሰነን። ካልኣይ ኩናት ዓለም ድሕሪ ምውልዑ ግን መጥቃዕቲ ከካይድ ባብ ከፊትሉ ኣብ ሊብያ ዝነበረ ሰራዊቱ ናብ ደባት ግብፂ ኣጸጊዑ።
ኣብ መጀመርታ ኢጣልያ ትዕወት ዝመስል ነይሩ እንተኾነ 100 ኪሎሜትር ናብ ውሽጢ ግብፂ ምስኣተው ኣጻምእ ምድረ በዳ ሳህራ ክጻወሩ ይከኣሉን ኣብ ልዕሊኡ ሕፅረት ሎጂስቲክ ከጋጥሞም እንከሎ ብሪጣንያ ምስ ኣውስትራልያን ፈረንሳን ብምትሕብባር ናይ ግብረ መልሲ መጥቃዕቲ ብምክያድ ኣብ ውሽጢ 2 ወርሒ ስዒሮሞም ኣብቲ ኩናት ኤርትራውያን ዓሳክር ክሳተፉ እንከለዉ ካብ 1932 ኣብ ሊብያ ዝተመደቡ ኣግማል ብምውጣሕ ዝዋግኡ ዓሳክር እውን ኣብ ምድረ በዳ ሳህራ ተዋፊሮም ነይሮም ኣብ ተመሳሳሊ እዋን ብወገን ምብራቕ ኣፍሪቃ ድማ ኢጣልያ ድሮን ኤርትራን ኢትዮጵያን ክፋል ሶማልያን ተቋጻጺራ ነይራ ብሪጣንያ ድማ ንሶማሊላንድ ሒዛ ነይራ ሰራዊት ኢጣልያ ኣብ ልዕሊ ብሪጣንያ ብዝገበርዎ መጥቃዕቲ ክዕወቱ እንከለዉ ንከተማ ሃርጌሳ ሒዞማ ኢጣልያ ኣብ ሊብያ እኳ እንተተሰዓረት ኣብ ምብራቕ ግን ንኤርትራ ኢትዮጵያን ሶማልያን ብምግዛእ ግዝኣት ምብራቕ ኣፍሪቃ ከተቐውም መደብ ሒዛ እንተኾነ ኣብ ኤውሮጳ ዝነበረ ኪዳን ይሰዓር ብምንባሩ እቲ መደብ ንነዊሕ ዝጸንሕ ኣይነበረን ድሒሩ ኣብ 1941 ጠቕሊሉ ብብሪጣንያ ተሳዒሩ ካብ ምብራቕ ኣፍሪቃ ድማ ወፂኡ ኤውሮጳውያን ሃገራት ብሪጣንያን ፈረንሳን ብተወሳኺ ካብ ዝገዝአን ዝነበራ ሃገራት ወተሃደራት ብምዕስካር ናብ ርሑቕ ቦታታት ብምውሳድ ኣብ ኩናት ኣሳቲፈነኦም 90,000 ወተሃደራት ናብ በርማ ወሲዳ እቶም ወተሃደራት ካብ ሴራሊዮን ናይጀርያ ጋና ካልኦት ግዝኣታትን ዝተዋጽኡ ኮይኖም ኣብ ጫካታት በርማ ኣንጻር ጃፓን እናተዋግኡ ኣሰቃቂ ግዜ ከም ዘሕለፉ ኣብቲ ኩናት ዝተሳተፉ ይገልጾ ሓያሎ ኣፍሪቃውያን ወተሃደራት ወይ ዓሳክር ብፍትወት ውትድርና ዝኽተቡ እኳ እንተኾኑ ማዕሪኡ ድማ ጉዱድ ዕስክርና ይካየድ ነይሩ ብዙሓት ካብ ኣፍሪቃውያን ድማ ናበይ ኸድለዉ ዘይፈልጡን ዕላማ ዘካይድዎ ዝነበሩ ኩናት ዘይንገሮምን እዮም ነይሮም ኣብ ካልኣይ ኩናት ዓለም ብሓፈሻ ልዕሊ 1 ሚልዮን ኣፍሪቃውያን ኣብ ክንዲ ገዛእቶም ዝነበረ ሃገራት ተዋጊኦም ካብዚኦም 10,000 ህይወቶም ከፊሎም ኣዝዮም ብዙሓት ድማ ብዝኸድዎ ሃለዋቶም ጠፊኡ እዚ ኩሉ ዋጋ ከፊሎም ግን ዝወሃቦም ኣፍልጦ ዛጌት ኣዝዩ ድሮት እዩ ብሪጣንያ ድሕሪ ሓያሎ ዓመታት ወራራትን መግዛእትን ካብ ኣፍሪቃ ክትወፅን ትገዝአን ዝነበረት ሃገራት ነጻ ክወፃን ክኢለንን እንተኾነ እቲ ሃገር ትኽተሎ ዝነበረት ፖለቲካዊ ሜላን ፖሊስን ኣብ ኣፍሪቃ ይኹን ሓያሎ ክፍላት ዓለም ጽልዋኡ ዛጌት የንጽላሉሎ ዶባት ሓያሎ ሃገራት ብሪጣንያ ክሕንጸጽ እንከሎ ከም ካናዳ ኣውስትራልያን ኒውዚላንድን ደቀባት ተዓብሊሎም እተን ሃገራት ዛጌት ኣብ ትሕቲ ሞግዚት ንግስነት ብሪጣንያ ይርከባ ሕቡራት መንግስታት ኣሜሪካ ብወገና ዝበስሐ ክፋላ ብብሪጣንያ ዝተገዝአ ክኸውን እንከሎ እታ ሃገር ካብ ቋንቋ ትሒዝካ ሓያሎ ጽልዋ ከም ዝተገድፈ ምስክርነት ኣየድልዮን እዩ ኣብ ጉዳይ ኤርትራ ምስ ንመጽእ ንኣብነት ንኣሳሱስ ዓመታት ንኤርትራ ዝገዝአት ጣልያን ኣብ ካልኣይ ኩናት ዓለም ኣብ 1941 ኣብ ኩናት ከረን ብብሪጣንያ ተሳዒራ ድሕሪ ምውፃኣ ኤርትራ ን10 ዓመት ኣብ ትሕቲ ብሪጣንያ ተመሓዲራ ከም ኩለን ሃገራት ኣፍሪቃ ኤርትራ ብመግዛእታዊ ዶባት ነጻ ሃገር ክትከውን ዝግባእ እኳ እንተነበረ ገዛእ ርእሳ ከተመሓድራ ኣይትኽእልን እያ ብዝብል ምኽኒት ሓንሳብ ኣብ ክልተ ተመቒላ ናብ ሱዳንን ኢትዮጵያን ክትምቀል ሓንሳብ ምስ ኢትዮጵያ ክትሕወስ ዝብል ምስምስያ ከተምጽእ ጀሚራ ኣብ መወዳእታ ብመንገዲ ውድብ ሕቡራት ሃገራት ምስ ኢትዮጵያ ብፌደሬሽን ቆሪናት ተኸይዳ ድሕሪኡ ድማ ፌደሬሽን ፈሪሱ ከም ሳዕቤኑ ብረታዊ ቃልሲ ስዒቡ ኣብዚ ፖሊሲ ብሪጣንያ ዓብ ተራዩ ተጻዊቱ ከምቲ ኣቐዲሙ ንግስነት ብሪጣንያ ስማዊ ኮይኑ መንግስቲ እቲ ሃገር ብባይቶ ዝምራሕ እኳ እንተኾነ እቲ ንግስነት ግን ካብ ተሓታትነት የምልጥ ማለት ኣይኮነን ብኸምኡ ድማ ንግስቲ ኤልሳቤጥ ካልአይቲ ድሕሪ ምሟታ ሓያሎ ሰባት ዝተፈላለየ ሕቶታት ዘልዕሉ ዘለዉ ተወሳኺ ንግስቲ ኤልሳቤጥ ካልአይቲ ብሓፈሻ ኣብ 120 ሃገራት ዓለም ብፍላይ ድማ ኣብ 20 ሃገራት ኣፍሪቃ ምብጻሕ ገይራያ ኣብ ዝተፈላለያ ከተማታት ዓለም ድማ ተዘዋዊራን በፂሓን ሓንቲ ካብ ዝበጻሓተን ከተማታት ከተማ ኣስመራ ኤርትራ ክትከውን እንከላ ኣብ ለካቲት 1965 ናብ ከተማ ኣስመራ በፂሓ ኣብቲ እዋንቲ ኤርትራ ኣብ ትሕቲ ንጉስ ሃይለ ስላሴ ምስ ኢትዮጵያ ተሓዊስያ ትመሓደር ነይራ ንግስቲ ኤልሳቤጥ ኣብ ኣስመራ መቓብር እንግሊዝ ኣብ ዝርከቦ ዝተፈላለየ ቦታታትን ኣብ ቤተ መንግስትን ከም ዝበጽሐት መዛግብቲ ይሕብሩ በዚ ምኽንያት ቤት ምኽሪ ምምሕዳር ከተማ ኣስመራ ንምብጻሕታ ንግስቲ ኣመልኪቱ ንመዘከርታ ክኸውን እዚ ናይ ሎሚ ጎደና ሰማዕታት ጎደና ንግስቲ ኤልሳቤጥ ካልአይቲ ክብል ሰይምዎ ነይሩ
ናይ ቀደም ጎደና ንግስቲ ኤልሳቤጥ ካልአይቲ ናይ ሎሚ ጎደና ሰማዕታት ካብ ሲቲ ፓርክ ክሳብ ናቕፋ ሃውስ ዝበጽሕ ገፊሕ ጎደናዮ መብጻሕታ ንግስቲ ዘመልክት ብቋንቋታት ኣምሓርኛን እንግሊዝን ዝተጻሕፈ መዘክር ዘለዎ ንእሽቶ ሓወልቲ እውን ክሳብ ሎሚ ኣብቲ ጎደና ኣሎ ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ